ወይ ድማ እቲ ካልእ እንድሕር ወሲድካ እንድሕር ክሳብ ሽዑ ዘይጸናሕካ ከዓ ኣይመልሱልካን ማለት እዩ። ሓቀይ እቲአን 600 M6 እንድሕር ወሲድካ ግን ኣብቲአን ውሽጢ ክልተ ሰሙን ግን ርግፀኛ ክትከውን ኣለካ ማለት እዩ። ተረዲእኩምኒ? ክትሓስበሉ ኣለካ። ግን ክትርእይዎ ኢኹም ኣብ ሓፂር ግዜ ክስታይ ባዕልኹም ስኒ ኦ እንቋዕ እዚኣ ገበርክዋ ክትብሉ ኢኹም። እቲ ዋጋ ከዓ እንዳኸበረ ስለ ዝመፅእ እዚ ኩሉ እቲ ክቡር ሓፃውንቲ ሕጂ እንድሕር ጌርካዮ ዝበለፀ እዩ። እቲ ዝበለፀ ግዜ ቅድሚ ሕጂ እንተንገብሮ እዩ ኩላትና። ግን ካብ ሕጂ ዝተሰምዖ ዘለኻ ኣብ ቀረባ ግዜ እንተጌርካዮ እዩ ፅቡቕ ክትብሎ ትኽእል ኢኻ ብሓፂሩ። ኦኬ፣ ሶ እቲአን ካልኦት ኣርእስትታት ንደቂ ጀርመን እየን። እንድሕር ደሊኹም ክትሰምዑኒ ትኽእሉ ኢኹም። እንድሕር ዘይደለኹም ከዓ ደሓን ክስታይ ትገብሩ ማለት እዩ። እዚ ኣብ መወዳእታ እቲ ካልእ ናይቲ ሪፖርት ዝበልክዎ ናይቲ ቪድዮ ክትሰምዕዎ ትኽእሉ ኢኹም። እዚኢታት ክትሰግርዎ ትኽእሉ ኢኹም። ሶ ነጥቢ ክልተ ከዓኒ ባንክ ኮንቶ ከም ካልአይቲ እንድሕር ከፊትኩም ከማን ንደቂ ጀርመን ኣብቲ ሊንክ ኣለኩም ቢክን እሳ ከማን ተመራፂት እያ። እንድሕር እዚኢታት ዘይትፈልጥዎ ወይ ዘይረኸብኩሞ ኮይንኩም ከዓ ብሜሰንጀር ፀሓፉለይ፣ ኣይነይቲ ሊንክ እያ ወይ ከምኡ ደልየ ኢልካ ትፅሕፈለይ ማለት እዩ። ክትፅሕፉለይ ከለኹም ግን እቲ ምኽንያት ስለምንታይ ኢኻ ትፅሕፈለይ ዘለኻ፣ እንታይ እዩ እቲ ዘራኽበና ዘሎ ኢልካ ክትፅሕፈለይ ኣለካ። ብዙሓት ከዓ እንታይ ይብሉ፣ ሰላም ሃይ ገለ ኢሎም ጥራይ ይፅሕፉልካ። እዚ ከዓኒ ንክንደይ ሃይ ንክንደይ ሰላም ክምልስ ማለት እዩ። እንታይ ደሊኻ መን ኢኻ ክብለካስ እንታይ እዩ ዘፅሕፈካ ዘሎ፣ እንታይ እዩ ኮንታክት ምግባርካስ እንታይ እዩ እቲ ምኽንያት ኣብኡ ክትፅሕፈለይ ኣለካ ማለት እዩ። እምበር እንድሕር ሃይ ሰላም ጥራይ ኮይኑ ወላ ሓደ ክብል ኣይክእልን እየ። በርከ ከምኡ ብዙሕ ስለ ዝመፅእ ማለት እዩ ብዝተፈላለየ መገዲ። ሶ እቲ ካልአይቲ ባንክ ኮንቶ ዝብላ ዘለኹ ከዓኒ ኣብኡ ኣላትኩም። እሳ ከዓ ስለምንታይ ተመራፂት ይብላ? ሓደ ወለድ ይህቡኻ እዮም፣ ከባቢ ክልተ ወይ ዝያዳ ከከም እቲ ወለድ ዘሎ ኣብኡ ይፅሑፍ ኣለኩም። ድማ ብነፃ እያ፣ ኣይትኸፍለላን ኢኻ። ኣነ ተመራፂት ይብላ ስለምንታይ? እንድሕር ካልእ ባንክ ኮንቶ ኣለካ ከማን ስለምንታይ እንድሕር ኢልኩምኒ፣ ሓደ እቲ ሓንቲ ባንክ ኮንቶ ኤኒታይም ብዝኾነ ምኽንያት ክዓፅዋ ይኽእሉ እዮም። ካልአይቲ ከዓ ገንዘብ እንድሕር ክተጥሪ ወይ ሽፓርን ክተዋህልል ደሊኻ ዝበለፀ ቀጣ ኣውቶማቲክሊ እቲ ገንዘብካ ምስ መፀ ኩሉ ገዛ ክራይ ገለመለ ኩሉ ምስ ተኸፈለ እቲ ዘድልየካ ነቲ ወርሒ ከዓ እንድሕር ሒዝካዮ ካብኡ ወፃኢ ንኣብነት 200 ወይ 100 ወይ 50 ወይ 500 ወይ 1000 ካብቲ ደሞዝካ እንድሕር ክተቐምጥ ደሊኻ ትኽእሎ ኮይንካ ከዓ ከከም ዓቕምኻ ማለት እንድዩ፣ 50 ከማን ትኹን 20 ከማን ትኹን ኣውቶማቲክሊ ናብቲ ሓንቲ ባንክ ኣካውንት ዳዋ ኦፍትራክ ትገብር፣ ኣውቶማቲክሊ ናብቲ ሓንቲ ባንክ ኣካውንት። ሽዑ ከምኡ ጌርካ ብቐሊሉ ክተዋህልል ትኽእል ኢኻ። ከምኡ ምስ ተዋህልልካ ከዓ እዚ ኢንቨስትመንት ናብ ካልእ ክተዋፍሮ ትኽእል ኢኻ ወይ ንኻልእ ትጥቀመሉ ነቲ ሓሳባትካ። ኣብ ካልእ ቪድዮ ከማን ገሊፀ ኣለኹ እንታይ እንተገበርና ይሓይሽ ቅድሚ ዲጂታል ኦይሮ ምምፅኡ። ኣብኡታት ከማን ካልእ ነጥብታት ኢለ ኣለኹ ብጀካ እዚ ናይ ወርቂ ማለት እዩ። ከም ሓሳብ ናተይ ማለት እዩ። ስኢታት ከማን ግበሩ ኣይትግበሩ ክብለኩም ኣይደልን እየ። ዝኾነ ነገር ናትኩም ውሳነ እዩ። ከም ሳልሰይቲ ነጥቢ ከዓኒ ማኪና ዘለኩም ሕጂ ክሳብ መወዳእታ እዚኣ ወርሒ ኖቬምበር እንተትገብርዎ ተመራፂ እዩ ማለት እዩ። ኣብዚ ፅቡቕ ኣንግቦት ኣሎ። ኣብኡ ከማን ሕቶ እንድሕር ኣለካ ከምዚ ዝበልኩም ዘለኹ ኣብቲ ኮመንት ሕደገለይ። ክትገብሮ እንድሕር ደሊኻ ከዓ ሜሰንጀር ፀሓፈለይ፣ እቲ ሕቶታትካ ከዓ ኣብኡ ፀሓፈለይ። ኤንድ ኣብቲ ኮሚኒቲ ናይ ቢኮን ከዓ ጆይን ግበር። ኣብ ኩለን እየን እዚ ተገዳስነት እንድሕር ኣለኩም እዚአን ኩለን ክትገብሩ ክፈትኑ ማለት እዩ። ከምኡ ከዓ ሬሾት እንድሕር ደሊኻ ኣብኡ ብሉፅ ኣሎ። ኣብኡ ከማን ክትፅሕፈለይ ትኽእል ኢኻ ሕቶታት እንድሕር ኣለካ። ግን ቪድዮታት ኣሎ ናቱ ከማን ኣብኡ ብደንቢ ዝገለፅክዎ መዓስ እዩ ዘድልየካ። ናይ ሽትሮም፣ ጋዝ፣ ሄንዲ ኣዘ ሞባይል ማለት እዩ። ከዓ ከምኡ ማለት እዩ። ዝተፈላለየ ቪድዮ ኣለኩም። እዚአን ቪድዮታት ከዓ ኣብ ናይ ኢንሹራንስ ኣላ ፕሌይሊስት፣ ኣብ ናይ ኮንትራት ትብል ፕሌይሊስት ኣላ፣ ኢንተርነት ገለ ትብል ከማን ሓንቲ ፕሌይሊስት ኣላ። ኣብኡ ከማን ይህልው እዩ። ዝበለፀ ግን ኮንትራት ኤንድ ኢንሹራንስ ኢኻ ትረኽበን እዚአን ኩለን ቪድዮታት ክትብሎ ትኽእል ኢኻ። ሶ ተወሳኺ ከዓ ኩላትና ክንገብሮ ዘለና ሕጂ እቲኦም ሰራሕተኛታት ዝሰርሑ ማለት እዩ፣ ቀረፅ ዝኸፍሉ ከዓኒኡ ቅድሚ ሕጂ ኣነ ካብ መንግስቲ ይነብር እንዴ ክገብሮ ይኽእል ድየ ዝበሉኒ ኣለዉ። ናይን ክትገብሮ ይትኽእል ኢኻ ቀረፅ ወይ ክትገብርዮ ትኽእልን ኢኺ ቀረፅ ስለ ዘይከፈልኪ። እዚ ከዓ እንታይ እዩ? እዚ ታክስ ዲክላሬሽን እዚ Steuererklärung። እዚ ከዓ እንታይ ይበሃል፣ ያ እቲ ግብሪ ዝኸፈልካዮ ካብ መንግስቲ ዝምለሰካ ማለት እዩ። መኣስ እዩ ዝምለሰካ፣ እንታይ እንተገበርካ ይሓይሽ፣ እቲ ሊስታ ሓደ ኣብ ኢንተርኔት ክትረኽቦ ትኽእል ኢኻ። ኣየናይ ገንዘብ ከም ዝምለሰካ ግን ሓበሬታታት ከዓ መዓት ቪድዮ ኣለኩም፣ ገንዘብ ወይ ግብሪ ካብ መንግስቲ ዝምለሰካ ዝብል ፕሌይሊስት ኤክስትራ ኣለኩም። ኣብኡ ቅድሚ ሕጂ ዝስራሕክዎ ቪድዮ መዓት ኣሎ። ኣነ ኣገደስቲ ኣርእስትታት እንየ ዝብሎ። ክሳብ ሕጂ ግን ይገርመኩም እዚአን ቪድዮታት 1000 ከማን ኣይበፅሑን እዮም ዝረኣይዎን። ብጣዕሚ እዩ ዝገርም። ኦኬ፣ ክብድ ዝበላ እየን እንድሕር ኣፍልጦ ዘይብልካ፣ ግን ከም ትምህርቲ ርኢኻ ክትሰምዖ፣ ጥራዝ ሒዝካ ክትሰምዖ ኣገዳሲ ይብሎ ማለት እዩ። መታን እቲ ሲስተም ክርድኣካ፣ እሱ ጥራይ ዘይኮነ ከዓ ፅባሕ ንኮ ናትካ ቢዝነስ ክትከፍት እንድሕር ደሊኻ እዚ ኣፍልጦ ኣገዳሲ እዩ። እቲ ኣነ ዘስራሕክዎ ቪድዮታት ሰራሕተኛ እንድሕር ኮንካ እንድዩ፣ ግን ኣፍልጦ ከምኡ ብጠቕላላ ክህልወካ፣ ወሃቢ ስራሕ እንድሕር ኮንካ ከማን ናትካ ትካል እንድሕር ከፊትካ ወይ ድኳን ኣገዳሲ እዩ። ብርከ እቲ ሲስተም ክርዳእካ ኣለዎ ብደንቢ ማለት እዩ። ኣብዚ ከዓ እንድሕር Steuerberater ደሊኹም ዝሕግዘኩም፣ ያ Steuerhilfe እንድሕር ደሊኹም ኣብኡ ሊንክ ዝተፈላለየ ሓዲገ እንድየ፣ ግን እስከ ኣለክ ዶ ንዓኺ ሰብ እንድሕር ትብሉኒ ኮይንኩም ከማን ኣሎ ሓደ ሰብ ንዑ ክሓተልኩም ይኽእል እየ። እወ ወይ ኖኖ ክብለካ ድዩ ኣይፈልጥን እየ። ከከም ስራሕ ዘለዎ፣ ብብዝሒ ስራሕ እንድሕር ኣለዎ ኖኖ ክብለካ ይኸውን እዩ። በርከ ንዕኦም ንሳቶም ከማን መዓስ እዮም ነቲ ሰብ ዝያዳ ዝደልይዎ፣ እዚ ከዓ ክንርስዖ የብልናን። ብብዝሒ ገንዘብ እንድሕር ትእቱ ኮንካ ብዓመት ሽዑ እዩ ተገዳስነት ዝያዳ ዘለዎም። ብርከ ንዓኻ ብብዝሒ ቀረፅ ክትከፍል ኢኻ፣ ብብዝሒ ገንዘብ እንድሕር ኣለካ፣ እሳቶም ከዓ ነቲኣ ሰዓት ንዓኻ ዝሰርሑልካ ውሑድ ገንዘብ እንድሕር ኣለካ ንኣብነት ጎደሎ እዩ ዝወሃብ ካብ ነቲ ብብዝሒ ገንዘብ ኣብ ዓመት ዝእቱ ክኸፍሎ ዘለዎ። ብርከ በቲ እቲ ታሪፍ ናቶም በቲ ገንዘብ እስኻ ትኸፍሎ፣ እስኻ ቀረፅ ትኸፍሎ እዩ ዝኸይድ ማለት እዩ። ተረዲኹምኒ? ከምኡ ታሪፍ ኣሎ ማለት እዩ። ብሓፂሩ ግዜ ከዓ ክንደይ ከም ዝወስደሎም ክልቲኡ ወሳኒ። ሶ እስኮም ትኸፍኣን ኣብኡታት ብዙሕ ክስታይ ኣሎ። እቲ ግቢውን ሊስት ኣሎ ማለት እዩ። ብሓፂሩ እሱኢታት ስለ ዘሎ፣ ያ ኣነ ኣለኒ ሓደ ሰብ እወ ክብለኩም ድዩ ኖኖ ክብለኩም ግን ክሓቶ ኣለኒ። ብከምቲ ዝበልኩኹም በቲ መገዲ ዝበልኩኹም ፀሓፉለይ። ኣብቲ ኮመንት ከዓ ሕደጉለይ። ከም ዝፀሓፍኩምለይ በርከ ስኖ ኣይርእዮን እየ። እቲ ሜሰንጀር ብዙሕ ኣይፍትሾን እየ። እቲ ክስታያት በዚሕኒ ከዓኒ። እቲ ቲክቶክ ኣሎ፣ ሜሰንጀር ኣሎ፣ ኩሉ ምሻለኩም ብዙሕ ዝተፈላለየ ኣፕሊኬሽን ስለ ዘሎስ ኩሉ ቀጻሊ ክፍትሾ ኣይክእልን እየ ብሓፂሩ። ስለዚ ኣብ ታሕቲ ክትፅሕፉ ገሊኹም ሕጂ ብኢሜይል ፅሒፍኩምለይ ኣለኹም፣ በቲ ኣብ ቢኮን ጌርኩም፣ ዶንጌ ርእየዮ ናይ ገሊኹም ዝፀሓፍኩምለይ ድማ ከዓ ኣብኡ እቲ ደልየካ ኣለኹ ጥራይ ኢኹም ትፅሕፉ ወይ ሰላም ጥራይ ትፅሕፉ። እዚ ከዓ ወላ ሓደ መሊሰ ክሓተኩም እንታይ እዩ እቲ ሕቶኻ፣ እንታይ እዩ ገለ ሂን und her እዩ። እዚ እቲ ግዜ መቕተሊ እዩ ከምኡታት። ፕሊዝ ቀጣ እዝን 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 ሕቶ ኣለኒ ወይ እቲ ሕቶ ኣብ ኮመንት ኢኹም ትፅሕፍዎ ናይ ግድን በብሓደ ብኡ ክምልስ ኣይክእልን እየ። እዚአን ዝብለኩም ነጥብታት ግን ኣብቲ ምምላእ ድዩ ገለ እንድሕር ክስታይ ኣድሊካ፣ ወይ Steuerberater ከም ዝብለካ ዘለኹ ወይ ኣብዚ ገንዘብ ምውፋር፣ ቀጣ እንታይ እዩ እቲ ናትካ ዘራኽበካ ዘሎ፣ እንታይ እዩ ዘፅሕፈካ ዘሎ ኣብቲ ኮመንት ቅድም ክፅሕፎ ኣለካ። ድሕሪኡ ከዓ ከም ዝበልኩም ስኖ ኣይ ክስታይ ክገብሮ ይክእልኒ ብርከ ነቲኦም ካልኦት ከማን ኣገዳሲ እዩ ወይ ቪድዮ ጥራይ ክሰርሕ ማለት እዩ። ሶ and dann ከም ተወሳኺ ነጥቢ ከዓ ናይ ፌስቡክ ዘለኩም ቅድሚ ሕጂ ሰሪሐ ኣለኹ ቪድዮ ኣብኡ ከማን ፕሊዝ እሱ ፈትሽዎ ኢኹም። ኣብኡ ከማን ካሕሳ ክንወሃበሉ ንኽእል መገዲ 100 ክሳብ 600 ኣሎ። እቲአን ቪድዮታት ረኣይዎን ፌስቡክ ካብ 2019 ዘለኩም ድሕሪኡ እንድሕር ኮይኑ፣ ያ ድሓን ረስዕዎ። ካብ 2019 ከባቢ 20፣ 21 ረኣይዋ እሞኒ እቲ ጉዳይ 21 እዩ ተፈፂሙ። ካብ ሽዑኡ ዘለኩም ክስታይ እሱ ፈትሽዎ፣ ካሕሳ ይግባኣኒ ድዩ ኣይግባኣንን ኢልኩም በቲኣ ናትኩም ፌስቡክ ፈትሽዎ፣ በቲኣ ኢሜይል ናትኩም ወይ ሞባይል ናምበር ኣብቲ ግዜ እቲ ዝነበረኩም ብዘየገድስ እቲኣ ኢሜይል ኣላትኩም ድያ እቲኣ ኩሉ ብዘየገድስ ፈትሽዎ ኢኹም እሞኒ ኦይ እቲ ፌስቡክ ናተይ ተዓፅዩ፣ ኦይ እቲ ናተይ ሞባይል ተዓፅዩ ኢልካ ሸለል ኣይትበሎ። በርከ ይበዝሕ ይፈልጥ እየ፣ ብዙሓት ካብዚኦም ኣሕዋትና ሓድሽ ፌስቡክ ዶ ገለ ኣለዎም። ብዘየገድስ ግን ፈትሽዎ ሞኒ ኣነ ምስ ፈተንኩ 10 ደቂቕ ገሌኻ ትመልኣ መን ይፈልጥ። ንዓይ ደብዳቤ ድሮ ሰዲዶምለይ 100 ዲኻ ክሳብ 600 ከከም ጉዳይ እቲ ክብዲ፣ ኣብኡ ሊስት ኣለዎ። ኣብቲ ክስታይ ከዓ ገሊፀ ኣለኹ ኣብቲ ቪድዮ ረኣይዎ። እዚኣ ፌስቡክ ትብልዋ ኣብቲ ፖስት ገይረያ ኣለኹ፣ ኣብኡ ክትረኽብዋ ትኽእሉ ኢኹም። ግን ዝተፈላለየ ቪድዮ ከማን ኣብኡ ሰሪሐ ኣብ ሜድያ ወይ ኢንተርኔት ዝብል ከማን ሶሻል ሜድያ ዝብል ከማን ክትረኽብዎ ኢኹም ኣብቲ ፕሌይሊስት ማለት እዩ። እዚ ናይ ፌስቡክ እያ ወይ ገንዘብ ዝምለሰካ ከማን ኣብኡ ከማን ፕሌይሊስት ኣብኡ ኣሎ ከም ኣርእስቲ ማለት እዩ። እቲ ፕሌይሊስት ናተይ ፈትሽዎ ብዝያዳ፣ በብናቱ ኣርእስቲ እየ ገይረዮ ዘለኹ። ከም ንኣብነት ጥዕና፣ ናይ ቪታሚን ዲ፣ ናይ ኮሮና ዝሰራሕኹ ኣገደስቲ ቪድዮ ዝብሎ፣ ከመይ ጌርካ እቲ ክታበት ክስታይ ዝገበሩልካ ካብ ነብስኻ ክተውፅኦ ትኽእል፣ እንታይ ክትገብር ትኽእል፣ እዚኢታት ኩሉ ስለምንታይ ይኾኒ ነቲ ዝተኸተበን ነዚ ዘይተኸተበን ኣገዳሲ እዚኢታት ረኣይዎ። እዚ ቪድዮ ሼር ከኣ በልዎ ፕሊስ። ንዓኻ እንድሕር ሓጊዝካ ጽቡቕ ረኺብካዮ ሼር በሎ። ሶ ሻድሸቲ ነጥቢ ከዓ ናይ ዶችላንድ ቲክት፣ እዚኣ ከዓ ክብለኩም ይደሊ። ካብ ዕለት 1 ወርሒ 1 2026 63 ኦይሮ ክኸውን እዩ። ነቲኦም ንሰርሕ፣ ነቲኦም ካብ መንግስቲ ትቕበሉ 53 ኦይሮ ክኸውን እዩ። ነቲኦም ተምሃሮ 43 ክኸውን እዩ። ዶችላንድ ቲክት ማለት እዩ። ሄስን ቲክት ከማን ናይ ተምሃሮ ኣሎ። ኣብዚ ካልእ ጉዳዩ፣ ኣብ መጀመርያ ብሓንሳብ እንድሕር ከፊልካ 398 ትኸፍል። ካብ ዝመፅእ ዘሎ ዓመት እሱ ከማን ክኸብር እዩ። ሄስን ቲክት ናይ ተምሃሮ፣ እንድሕር ኣብ 12 ወርሒ ትኸፍሎ ኮይንካ ከዓ 33.80 ሳንቲም እሱ ከማን ከቢሩ ኣሎ ማለት እዩ። ቁሩብ፣ ወርሒ ወርሒ ትኸፍል ማለት እዩ። እዚ ከም ሓበሬታ ክብለኩም ይደሊ። እሱ ጥራይ ዘይኮነ ግን እቲኦም ኣፕሊኬሽን ናይ ዶችላንድ ቲክት ዘለኩም ከዓ ፕሊስ እቲኣ ኣጊቤስ፣ እቲ ሓድሽ ኣጊቤስ፣ እቲ ሓድሽ ዋጋ ይቕበሎ ኢልካ ክትጥውቕ ኣለካ። እንድሕር እሳ ክሳብ መወዳእታ እዚኣ ወርሒ፣ ወርሒ 11 እንድሕር ዘይጠወቕካያ፣ እቲ ናትካ ዶችላንድ ቲክት ኣዞ እቲ ኣፕሊኬሽን ስኒ ኣይሰርሕን እዩ ክትብሎ ትኽእል ኢኻ። እሳ እንድሕር ዘይተጠወቕካያስ፣ ክሳብ መወዳእታ እዚ ዓመት ጥራይ እዩ ዝሰርሕ፣ ድሕሪኡ ጠጠው ክብል እዩ ማለት እዩ። እዚኣ ኣገዳሲት እያ። ድሓር ከዓኒ ኣለኒ ኢልካ እንድሕራ ክትሪኦም ደሊኻ ጸሊም ከም ዝኸድካ ከይትቁጸር ማለት እዩ። ብርኪ እዚኢታት ከማን ኣገዳሲ እዩ። ብሕልፊ ቅድሚ ሕጂ ጸሊም ከም ትዘውር እንድሕር ዝያዳ ረኺቦምኻ መሊስካ ከዓ ከምዚ ክትርከብ ጽቡቕ ኣይኮነን። ብርኪ ከምቲ ዝበልኩ ኣብቲ ካልእ ቪድዮ እቲ ጸሊም ምዝዋር ንባዕሉ ከም ገበን ክቁጸር ይኽእል እዩ። እንድሕር ሓደ ግዜ ጥራይ ዘይኮነ ኣብ ነዊሕ ግዜ ወይ ክልተ ሰለስተ ካብ ሳልሳይ ግዜ፣ ከም ምድንጋርን ገበንን ክቁጸር ይኽእል እዩ። እዚ ከማን ነቲ ወረቐትካ ጽቡቕ ኣይኮነን። ብዘይጠቅም፣ ወረቐትካ ክበላሸው ብሰንኪ ጸሊም ምዝዋር ማለት እዩ። እዚ ከማን ብቐሊሉ ክንሪኦ የብልናን። እዚ ጸሊም ምዝዋር ሓደገኛ እዩ ብሓጺሩ ንወረቐትና ተረዲኹም ንኸስሮ ንበዝሕ ካብ እቲኣ ትኬት ንኸፍላ ማለት እዩ። ኣብ እግሪ መገዲ ክደግማ ይደሊ መሊሰ። ሶ መወዳእታ ከዓ ነዚኦም ዩቲዩብ ዘይከውን ብዛዕባ እዚኣ ሓፍትና ዲኹም ወይ ካልእ ከማን ዘይከውን ዝብሉ፣ ንሸቐጥ ኢልኩም ድዩ? I don't know ንምንታይ ከመይ ጌርኩም ብከምዚ ጉዳያት ከማን ከምዚ ዘይከውን ክትዝርግሑ ትኽእሉ። እዝን እዝን ክብል ኣይክእልኒ፣ ግን፣ ኣብዚኣ፣ ብጣዕሚ ሓደገኛ እዩ። እዚ ጽቡቕ ኣይኮነን። ነቲ ስድራ ቤት ድዩ፣ ነቲ ሕብረተሰብ ድዩ፣ ንኹሉ ንሕልናኻ ከማን፣ ወጻኢ ካብ ሕልናኻ ኢኻ ትሰርሕ ዘለኻ ማለት እዩ። And ብዓቢኡ ከማን ኣብ ከምዚስ ኣምላኽ እዩ ዝፈርደካ። እዚ ንሕና ኣይኮና ንፈርደካ። እንታይ ትዝርግሕ ከም ዘለኻ ከም ሓደ ወዲ ሰብ፣ ኣብ ዝኾነ ከዓ ክፍጸም ይኽእል እዩ ከምዚ ዝኾነ ሓደጋ። ስለዚስ፣ ሓደገኛ እዩ ንዓኻ ከማን ነቲ ናትካ ክስታይ ንዓኻ ብሓጺሩ። ሶ ኣብዚ እንታይ ክንገብር ንኽእል? እቲኣ ሪፖርት ኣበይ ትረኽባ እንድሕር ኢልኩምኒ፣ እቲኣ ሼር ትብል ምሻላ ምልክት ከምዚ ኤሮ ከምዚ ፋይል ኣላ፣ ታይለን ወይ ሼር ትብል፣ ታይለን ብጀርመን፣ ሼር ከዓ እንድሕር እቲኣ ቪድዮ ናብ ካልእ ክትሰድድ ደሊኻ ሼር ትብል ኣላ ምልክት ኣላ። ደድሕሪኣ ትመጽእ ሰለስተ ድን ኣርባዕተ ነጥቢ ኣለዋ። ሓቀይ? እቲአን ነጥቢ ደድሕሪአን ዝመጽእ ድሕሪ እቲኣ ሼር ምልክት ኣብኡ እሳ ትጠውቃ። ሽዑ እሳ ምስ ጠወቅካያ ሓንቲ ልቢ ክትመጻካ እያ፣ ታንክስ ትብል፣ ብኣኣ ህያብ ክትሰድድ ትኽእል ኢኻ ናብቲ ሰብ ቪድዮ ዝሰርሐ ማለት እዩ። ወይ ዝኾነ ክስታይ ከምዚ ናይ ቲክቶክ ዝኾነ ክትሰድድ ትኽእል ኢኻ ህያብ። ከምዚ ፊዮሪ ገለ ዝሰድዎ ብቲክቶክ ማለት እዩ። ብኣኣ ህያብ ገለ ትሰድድ። ኦኬ፣ እቲኣ ክሊፕስ ትብል ከዓኒ ከምዚ መቐዝ ኣላታ፣ ነቲ ክትቆርጾ እንድሕር ደሊኻ እቲ ቪድዮ፣ እንድሕር ፍቓደኛ ኮይኑ እቲ ክሪኤተር ጥራይካ ክትገብሮ ትኽእል፣ እሱ ክዓጽዎ ይኽእል እዩ። እስቲኣ መቐዝ ትገብራ ማለት እዩ። ሽፓይሸርን ከዓኒ ሴቭ ትብል፣ እቲኣ ምልክት ከምዚ ናይ ፌቨሪት፣ ናይ ቲክቶክ ፌቨሪት ከምዚ ብጫ ትቕየር እንድሕር ጠዊቕካ ከም ኣላትካ። ኣብ መወዳእታ ከዓ ሓንቲ ባንዴራ ኣላትካ፣ ምልክት ባንዴራ። እዚኣ ምልክት ባንዴራ ማለት ከዓኒ ቀይሕ ወረቐት ማለት እዩ። ከምዚ ሜልድን ወይ ድማ ሪፖርት፣ ሜልድን ብጀርመን ኣሎ፣ ሪፖርት ትብል ኣለኻ ብእንግሊዝ። እሳ ጠዊቕካ ሽዑ ትሓተካ እያ፣ እንታይ ሜልድን ክትገብር ደሊኻ፣ ስለምንታይ ማለት እዩ። ሪፖርት ኢልካ ምስ ጠወቕካያ ሽዑ ሚስኢንፎርሜሽን ክትገብር ትኽእል ኢኻ። ሚስኢንፎርሜሽን ማለት ከዓ ጌጋ ሓበሬታ ወይ ድማ ፌልኢንፎርማትስዮን ኢልካ ትጥውቓ ማለት እዩ። እሳ ምስ ጠወቕካ ከዓኒ ስለምንታይ እዩ እዚ ጌጋ ሓበሬታ ኢልካ ከዓ ኣብኡ ክስታይ ንእሽተይ መረዳእታ ትብል። እዚ ሓቂ ኣይኮነን ዝዛረቦ ዘሎ ኢልካ እንታይ ትቃወሞ፣ ብትግርኛ ድዩ ብእንግሊዝ ብጀርመን ብዝኾነ ፈትኑ ንእሽተይ ክትጽሕፉ። ኣነ ጽሒፈልኩም ኣለኹ ከም ንኣብነት ያ፣ Die Berichterstattung entspricht nicht den Gegebenheiten። እዚ ዝብሎ ዘሎ ስኒ እቲ ዝተፈጸመ ኣይኮነን ኢለ ጥራይ ጽሒፈ ማለት እዩ። ግን ብዓቢኡ እሳቶም ክፍትሽዎ እዮም። እዚ ኸኣ ኦፍ ኮርስ ኣብቲ ሓበሬታ ዘይከውን ጥራይ ክንገብሮ ኣለና እምበር ኣብቲ ጽቡቕ ቪድዮታት ከኣ ከምኡ ከይትገብሩ፣ ብእሳ ክትጸወታ ድዩ ወይ ብዛ ክትገለ፣ እዚ ሓደገኛ እዩ። እንድሕር ከምኡ ጌርኩም ንዓኻ ከማን ከሕትተካ ይኽእል እዩ። ፐርከ ነብሲ ወከፍ ኣብዚ ሶሻል ሜድያ ንገብሮ ባይ ዘ ወይ ከሕትተና ይኽእል እዩ። ኣይፈልጡንን እዮም፣ ኣይርእዩንን እዮም፣ ገለ ዝበሃል ነገር የለን። ተረዲእኹምኒ? ከምዚ ክንገብር ከለና ከዓ ብሰንኪ ጸወታ ወይ ጽልኢ ኮና ንገብሮ፣ ጃስት እቲ ኣገባብ ስለ ልክዕ ዘይኮነ፣ እቲ ዝፍጸም ዘሎ ከዓ ፌር ስለ ዘይኮነ፣ እቲ ቅድሚ ሕጂ ከማን እዚአን ቻነል ከምቲ ዝረኣኽዎ፣ ቅድሚ ሕጂ ከማን ርእየ ነይረ ኣብ ካልእ ጉዳያት ከምኡ ከምፁ ከለዉ ዝኾነ ሓደጋ እንድሕር ኣብቲ ሕብረተሰብና ተፈጺሙ ከምኡ ሓሶት ይዝርግሑ ማለት እዩ። And that's not fair. ፕሊዝ ኣብዚኣ ከዓ ተሓባበሩና። ንእሽተይ ቪድዮ ሰሪሐ ኣለኹ ናይዚ ከማን ኣብቲ ታሕቲ ከዓ ጽሒፈልኩም ኣለኹም እንታይ እንታይ ክትገብር ከም ዘለካ እንድሕር ኣብዚ ብቪድዮ ዘይተረዳእካ እሱ ከዓ ፈትሾ። ኣይ ሆፕ ክጠቕመኩም እዚ ኩሉ ዝብሎ ዘለኹ። ዝኾነ መልሲ ከዓ ሕደጉለይ። ኣየናይ ነጥቢ ትድግፍዎ ኣብ ታሕቲ ዝኾነ መልሲ ሕደጉለይ ኢኹም። እንታይ እንታይ፣ ብዙሕ ነጥብታት እንድየ ገሊጸ ዘለኹ። ብዚ በርኪ 10 ግዜ ቪድዮ ምስራሕ ከማን ቀሊል ኣይኮነን እዩ ኣሕዋተይ። ገሊኹም ከዓ ብቪድዮ ስርሕዮ ዶ ገለ ትብሉኒ። እዚ ንባዕሉ ከማን ክንደይ ግዜ እዩ ዝወስደለይ ዘሎ። ኣብ መጻኢ ሜይቢ ኣብዚ እዋን እዚ ግን ኣይጥዕመንን እዩ ክብል ይኽእል እየ። ብኸምኡ ከዓኒ ብኸምዚ ንቑጽ ስእሊ ይሰርሖ ኣለኹ። ቅድሚ ሕጂ ከማን ካልእ ስእልታት እየ ዝጥቀም ነይረ ካብ ፒክሳቤይ፣ ግን ኣብ ከምኡ ከዓ ካልእ ጠንቂ ስለ ዘሎ ሓዲገዮ ማለት እዩ እምበር፣ ብኻልእ ከምዚ ምስቲ ኣርእስቲ ዝኸይድ ስእሊ ገለ ይሰርሕ ነይረ። እቲ ናይ ንኣብነት ናይ ሽቶያ ኤክሌሩን ገለ፣ እሱ ግን ካልእ ጠንቅታት ኣሎ። ብካልእ ቪድዮ ክነግረኩም ይኽእል እየ፣ ወይ ሕቶን ስለምንታይ እንድሕር ኢልኩም መሊስኩም ክርዳእኩም ይኽእል እየ። Thank you anyway. ሰሰናየ ትምንየልኩም። ኣብዚ ዘለናዮ፣ ያ፣ ሰላምን ጥዕናን ይሃበና። Thank you. Bye.